እሺ እና እግዚአብሔር ቤተሰብ ሕጂ ተናብ ናይ ጸሎት መደብ ተዋህዶና ብኸመይ ከም ንኣቱ ብናይ ፍሪ ኮንፈረንስ ኮል ኣፕ ከርእኩም እየ ንእሽተይ ቱቶርያል ከዳል እየ ከባድ ኣይኮነትን ቀላል እያ በብሓደ ድማ ተን ስቴፓት ክንሎን ክነግረኩም እየ መጀመርታ ኣብ ፕላይ ስቶር ኬድና እቲ ዳውንሎድ ንገብረሉ ኣፕ ማለት እዩ ኣብኡ ኣቲና ፍሪ ኮንፈረንስ ኮል ኣፕ ሰርች ክንገብር ኢና እዚኣ ንሪኣ ዘለና ፍሪ ኮንፈረንስ ኮል ኣፕ ክንፀቅጥ ክንጅምር ከለና ተቐዳሚት መፅያ ዘላ ንዓኣ ሰርች ንመርፃ ኬና ድማ ኢንስቶል ንገብራ ኢንስቶል ክትገብር ጀሚራ ኣላ ገለ ደቂቕ ክትወስድ እያ ተመሊሰ ክቅፅሎ እየ ትውድእ ኣላ ወዲያ ስለ ዘላ ሕጂ ክኸፍታ የ ኦፐን ንብላ ዌልካም ጌት ስታርትድ ዝብል መፅለቲ ኣፕ ኣብታ ጌት ስታርትድ ፅቅጥ ኢና ለዛ ኣብዚ ኣብ ጌት ስታርትድ ምስ መፀና እታ ፕሮግራም ትመፅእ ኣላ ኣብ ላዕሊ ሰለስተ ባተን ኣለዋ ሆስት ስኬጁል ኤንጆይን ትብል ኣብ ታሕቲ ድማ ሆም ፎን ፕሮፋይል ዝብላ ያን ኣገዳሲት ከም ተሳተፍቲ እታ ጆይን ትብል ዘለያ ንዓ ምስ ፀቐጥና እያ ኣብዚኣ እታ ተዋህዶና ሚቲንግ ኣይዲ ክነእትዋ ኢና ተዋህዶና ኢለ መሪፀ እቲ ኣለኹ ጆይን ብላ ማለት እዩ እዚኣ እዚኣ ማይ ማይክሮፎን ኩሉ ሳዕ ቀያሕ ከም ዝኾነት ክነረጋግፅ ኢና ቀያሕ ከም ዝኾነት መረጋፅ ክትልየና እያ ሽዑቡ ጆይን ንብላ ማለት እዩ ኣብዚኣ ሽምና ክንፀቅጥ ኢና ገብረ እግዚኣብሄር ኢለ ፅሒፈ እትያ ኣለኹ ለስኮ ክኾኑብላ ኢና እቲ ኢሜይል ዝብል ዘሎ ኦፕሽናል እዩ ዝብል ዘሎ ክንገድፎ ንኽእል ኢና ተደሊና ክንትዎ ንኽእል ኢና ናይ ግድነት ኣይኮነን ለስኮ ምስ በልናያ ናብ ክንኣት ኢና ንመጀመርታ ግን መጀመርታ ክንጅምር ኮልና ኩልሳ ኣይኮነን ክትመፅእ እዚኣ ንመጀመርታ እዋን እያ ትመፅእ እብዚኣ ተቐዳሚቲ ነቲ ማይክሮፎን ክጥቀመሉ ዶ ኢላ ኣተሓተና ዘላ ኦኬ ክንብላ ኢና ዩዚንግ ኣፕ ትብል ዘላ ክንጥቀመልታ ተን ክልተ ገዲፍና ተቐዳሚቲ ዋይል ዩዚንግ ኣፕ ዝብል ዘላ ንዓ ንመርፀ ማለት እዩ ወፂና ማለት እዩ ከም ብሓድሽ ጆይን ክንገብር ክንደሊ ከለና ኣብቲ ዝቐመጥናሉ ቦታ ኸድና ንረኽባ ንውላዓ ኣብታ እዚኣ ኦረዲ ሴቭድ ኮይና ኣላ ጆይን ኢና ንብላ ከም ብሓድሽ እዛ ማይክሮፎን ቅድሚ ጆይን ምግባርና ግን ነዚኣ ንዓፅዋ ማለት እዩ ምክንያቱ ከይንርብሽ ሽዑ ጆይን ንብላ ካብቲ መስመር ንወፅእ ወዲ ኣለኹ እግዚኣብሔር ኣብዚሑ ኣብዚሒ ይባርኩም።